ዓርከይ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ናይ ሎሚ ዕዱምና ጋዜጠኛ፣ ስነ ጥበበኛ፣ ከምኡውን ኣብ ባህሊ ተገዳስነት ዘለዎ ጋዜጠኛ ሳልሕ መሐመድ ዑመር ኢና ዓዲምናልኩም ዘለና። ብመጀመርያ ንዝገበርናልካ ዕድመ ኣኽቢርካ ብምምጻእካ ብስም ተኸታተልቲ ነመስግን። ኣነ እውን የመስግን፣ እዚ ዕድል ምርካበይ የመስግን። ድሓር ዝተዛረብናዮ ንወርቂ፣ ዝገበርናዮ፣ ዝተዛረብናዮ ንፍቕሪ፣ ዝሰራሕናዮ ንወርቂ ይበሃል ብዓፋር ምስላ፣ ብኡ ክጅምረልካ። ሕጂ እቲ ንዛረቦ ዘረባስ በረከት ይግበረሉ እሞ፣ ንመፋቕሪ ባህላዊ ሌላ ኮይኑስ፣ እታ ዓቕመይ እተን ዘለዋ ንቁሩብተይ ቁንጣሮ ከብርክት ድሉው ምዃነይ እየ። ጽቡቕ። እሞ ሳልሕ፣ ብዙሓት እኳ ፈልጡኻ እዮም። ኣብ ዝተፈላለየ ኣጋጣሚታት ኣብ ኤሪ ቲቪ እውን ርእዮምኻ ኣለዉ። ምስ ዘይፈልጡኻ ክትላለ። ኣነ ሳልሕ መሓመድ ዑመር ይበሃል። ሓደ 20 ዓመት ኣብ ባሕሪ ከም ባሕረኛ ሰሪሐ። ካብ 89 ክሳብ 94 ኣብ ሓይልታት ጸኒሐ። ካብ 94 ወርሒ 2 ክሳብ ሕጂ ከም ጋዜጠኛ፣ ከም ፈተነ ማለት ሲ፣ እቲ ኤርትራ ኣብ ሰውራ ብጊሳቶ ዝመጸት ባህላዊ ኩስኩሳ ወይ ከዓ ሓድነት፣ ሓደ ዓቕሚ ዘይብሉ ዓቕሚ ክፈጥር ግዜ ዕድል ስለ ዝሃበና፣ ንንሕድሕድና ተላሊና፣ ምስ ሞያ ተላሊና፣ ምስ ከባቢና ተላሊና፣ ዘይነበረና ኣፍልጦ ኣብ ከባቢና ክንረክብ ክኢልና። ስለዚ እቲ ስነ ጥበብ ዝበሃል ብኣገባብ ተሰሪሕካሉ፣ ባህላዊ መበቆልን ሃገራዊ ሓድነትን ኣጣሚርካ፣ ኣቃሚምካ ቃላት ካብ ሰባት ዝኣከብካዮ ፍልጠት ክትዝርግሕ ከለኻ ብጣዕሚ ሓጎስ እዩ ዝስምዓካ። ጽቡቕ ክትሰርሕ እንድሕር ኬንካ ኣብ ማስ ሜድያ ንጽባሕ ሓሲብካ ክትሰርሕ ኣለካ። ህዝባውን ሓድነቱን ኣፋቒሩ ዝኸይድ ስራሕ እንድሕር ኣልዩካ ዘሰክፈካ ነገር ወላ ሞትካ፣ ወላ ብህይወትካ ከለኻ፣ ወላ ምስ ሞትካ ዘሕፍረካ የለን። የለን። ስለዚ ኣነ እታ ዘላትኒ ዓቕሚ ብቕንዕና ምስርሐይ ጥራሕ እዩ ዘኹርዓኒ። ዓቢ ዘረባ እዩ። እሞ ሳልሕ፣ ብኸመይ ኢኻ ሞያ ጋዜጠኝነት ጀሚርካዮ? ቅደም ብንእስነተይ ኣብ ጀላቡ ንፋስ ክኽልክለና ከሎ ኣብ ደሴት ኣብ ገለመለ ዜናታት ብሰን ዝፈልጠን ቋንቋታት ዜና ከንብብ እሞ ሰብ ከዘናግዕ ይፍትን ነይረ ካብ ቀደም። እዚ ሕልምታት እዚ ናበይ ኣበጊሱኒ? መጺኡስ ናብ ባህሊ፣ ኣብ ሓይልታት ናብ ባህላዊ ታሽሞ፣ ናብ ባህላዊ መጽናዕቲ ወይ ከዓ ኣብ ባህሊ ሓይልታት ገለ ደርጓዕጓዕ ምስ በልኩ፣ ዋ፣ እዚ ሰብ እዚ ሲ ኣብ ማስ ሜድያ ዝኸይዱ ነቲ ህዝቢ ቁሩብ ቋንቋታት ይፈልጥ ስለ ዘሎስ ይጠቅም እዩ ዝብል ህዝባዊ ግንባር ናብቲ ባህልን ዜናን ኣምጺኡ 94። ድሕሪኡ ኸዓ ሓርኮትኮት ኢለ ሓምኳ ኣይሓመቅኩን፣ ዓቕሚ የበርክት። እወ። እንታይ እንታይ መደባት ተዳልዉ? ኣነ ትምህርታዊ ደረጃይ ትሑት እዩ፣ ግን ምስቶም ልዑል ናይ ትምህርቲ ብቕዓት ዘለዎም ክወዳደር ምእንቲ ባዕልኻ ሰሚዕኻ ናይ ምንባብ እንታይ ዝብል ፍልስፍና ሒዘ፣ ጸሓፋይ ከም ዘራኢ፣ ሓረስታይ ማለት እዩ፣ ዘራኢ ማለት እዩ። እወ። ኣንባባይ ተኾይኑ ሓላባይ፣ ሰማዓይ ተኾይኑ ግን ነቲ ጸባ ሰታያይ። ጽቡቕ ትንተና እዩ። እወ። ስለዚ እወ። ሰሚዐ ኣንቢበ ገለሲ ምስ ምሁራት ክወዳደር ኢለ ተበጊሰ። ትጽዕር፣ እወ። ትጽዕር። እወ። እሰን ከዓ ኣይሓመቅኩን። ናብ ድርሰት፣ ናብ ገለ፣ ናብ ምውሳእ፣ ምድላው ድራማ፣ ድርሰት ምግባር፣ ዜና ምንባብ፣ ናይ በቃ ባህሊ። ናይ ባህሊ፣ ድሓር ከዓ ኣብ ዜና ሰብ ክተዘናግዕ ከም ተፈጥሮይ ኮሜዲ ወይ ከዓ ዋዛ እየ ዝፈቱ። እወ፣ ልክዕ። ብኸምኡ እየ ዓዲመካ እንታይ ይበሃል ዘለኹ። ምስላ ዓፋር፣ ኣብ ትሕቲ ቆርበት ስጋ ኣሎ፣ ኣብ ትሕቲ ዋዛ ቁም ነገር ኣሎ ዝብል ምስላ ኣሎ። ዋ። ብሉጽ ምስላ እዩ። እወ። እወ። ድሓር ከዓ ከም ምንታይ ጥንቀቕ፣ ሎሚ ኣብ ማስ ሜድያ ዕድል ረኺበ ኢለ ንኻልኦት ወይ ከዓ ዘናሹ ወይ ከዓ ንሕብረተሰባት ናብ ዘርኢ ናብ ገለ ዝኸይድ ምንሻው ወይ ገለ ከዓ ሕማቕ ንኸይፍጠር ይጥንቀቕ። ምኽንያቱ ናይ ዓፋር ምስላ እንታይ ኣሎ? ድቁስ ዝሃርም ፈራሕ፣ ንዘይሪኦ ሰብ ዝጸርፍ ከዓ ጽሉል እዩ ዝበሃል። ብርግጽ። እወ። እቲ ሳይንስ ኣብኡ ኣሎ፣ እቲ ሕጊ ኣብኡ ኣሎ፣ ኣብቲ ባህሊ እዩ ዘሎ። እቲ ምክብባር ኣብ ባህሊ ኣሎ። ኣብ ባህሊ እንድሕር ተትኩር ኮንካ ፈታዊ ህዝቢ ትኸውን። ዋላ እቲ ጸላኢ ዝኾነ፣ ኣነ ጸላኢ ኢሉ ዝሓስበካ እውን ጸላኢ ክኸውን ኣይክእልን እዩ። ምኽንያቱ ሓቀኛ ሓበሬታ እንዳመሓላለፍካ እንድሕር ብሓቂ ሰሪሕካ ጸላኢ የብልካን። እወ። እንታይ ተሞኪረ ትብል ኣብ ዜና? እንታይ ከሲበ ትብል? ኣብ ዜና እንታይ ከሲበ? ሓደ ንባዕለይ ዘይነበረኒ ፍልጠት ወይ ከዓ ተፈላጥነት ረኺበ። ኣብ ዝኸድክዎ ቦታ ጋሻ ኣይኮንኩን። ሕጂ እዚ እቲ ክብሪ፣ እቲ ስራሕ ዝሃበኒ ክብሪ እዩ። ኣነ ዓቕሚ ኣለኒ፣ ናተይ ዓቕሚ ከምኡ ገይሩኒ ይብለኒ። ግን እቲ ስራሕ ዘለዎ ሞያ ቁሩብ በቲ ዓቕመይ ንእሽተን ስለ ዘበርከትኩ ክብሪ ረኺበሉ። ደሓር ከዓ እንታይ ፈሊጠሉ? ካብዚ ባዕላውነት፣ ፍልልይ፣ ዓሌትነት፣ ገለመለ እንታይ ዝብል ምስል ኣሎ ብዓፋር? ድንቁርና እዩ ዘጽንት እምበር ሞት ኣየጽንትን ዝብል ምስል ኣሎ። ብርግጽ። ሕጂ እቶም ብሄራት ንብሎም ወይ ከዓ ብሄራት ኢና ንጽውዖም፣ ሓንቲ ብሄር ኣብ ኩሉ ብሄር መበቆላ ተዘርጊሑ ንረኽባ። እዚ ሳላ እዚ ስራሕ ዝረኸብናዮ መጽናዕቲ እዩ። ሕጂ ሓንቲ ዓሌትሲ ኣነ ንኣብነት ትግርኛ ወይ ትግረ ወይ ዓፋር ኢለሲ ነፍሰይ ኣብ ኩለን ብሄራት ይረኽቦ። ብርግጽ። እዚ ዓብዪ ጸጋ እዩ። ብሓቂ። እዚ ዓብዪ ጸጋ እዩ። ኣፍልጦ እንድሕር ረኺብካ፣ ኣፍልጦ ፍልጠት ማለት ዓብዪ ሃብቲ እዩ። ከይተፋቐርኩ ምፍቓር ሰብ እቲ ህዝቢሲ ተፋቒሩስ መበቆላውነቱን ሃገራውነቱን ብምሉእ ዝተጣመረ ምዃኑ ክትርድኦ እንድሕር ክኢልካ፣ እምነቱ ሒዙ ተኸባቢሩ ክነብረላ እታ ዓዲ ገነት ማለት እዩ። ምኽንያቱ ከይተኸባበርካ ሰላም የለን፣ ዝጥርንፈካ የለን። ክብረት ማለት ሓይሊ እዩ። ተጠርኒፍካ ምኻድ፣ ተጠርኒፍካ ምኻድ፣ ነዚ ሓሳብ እዚ ምድጋፍ ብጣዕሚ ካብ ሰላም ዝቕድም የለን። ወዲ ሰብ፣ ጥዕና ክንብል ተኾይንና ቅድሚ ጥዕና ቅድሚ ኩሉ ሰላም እያ። ሰላም እንድሕር ዘየልዩ ጥዕና የለን፣ ወላ ገለ የለን። ድሕሬኻ እንዳጠመትካ፣ ንጎንኻ እንዳጠመትካ፣ ናብ ኣደዳ እንታይ ሽሙ ኢኻ ትኸውን። ስለዚ እዚ ከይንስእን ነቲ ዝፈጠረና ልዑል፣ ረቡል ዓለሚን እንዳለመና፣ እዚ ኣይትኽልኣና እንዳበልና፣ ፍቕሪ ከም ዝፋቐር፣ ከምዚ ፍልልይ ከም ዘይህሉ፣ ድንቁርና ከም ዘይህሉ እንድሕር ኣረዲእካዮ፣ እቲ ጸላኢ ኢሉ ዝሓስቦ፣ ሰብ ሓው ምዃኑ ብምብቆል፣ ብሃገራውነት ምጥርናፍ ድዩ ጽቡቕ ወይ ከዓ ምብታን ድዩ፣ ጽቡቕ፣ እዚ ክተርድኦ እንድሕር ክኢልካ ዓብዪ ሓይሊ እዩ። ኣብ ከለኻ ኣፍቃሪ ህዝብኻ ትኸውን፣ እንተሞትካ ከዓ እንሻኣላህ ገነት ንምነ። ትምኒት ናይ ኩልና እዩ። እወ። ሳልሕ፣ ኩልና ከም ንፈልጠካ ምስ ኩሉ ሕውስ ኣብ መገዲ ከማን ትረኽቦም ሰባት እናተጫረቕካ እናዕለልካ ኢኻ ትኸይድ። ሕውስ ዝኾነ ባህሪ ኣለካ። እዚ እውን ሓደ ካብቲ ፍሉይ ዝገብረካ እዩ። ምስ ብዙሓት ኢኻ ትዛረብ፣ ብዝተፈላለየ ቋንቋ ኸዓ ንሰምዓካ። እስከ ክንደይ ቋንቋታት ኢኻ ትመልኽ እሞ? ወላሂ ይፈልጥ እኮ ኢለ ኣይምካሕን እየ። ክትረዳዳኣሉ ማለት ትኽእል። ትረዳዳኣሉ ዝኽእል ሓደ ዓፋር፣ እዋ። ሳሆ፣ ትግርኛ፣ ትግረ፣ ዓረብ፣ እንግሊዝ እውን ብኣካዳሚ ዘይኮንኩሲ ቃላት ሰራሪዐ ተሰረዑ ኢለ። ተሰረዑ እወ። ተሰረዑ ኢለ። እወ። እወ። ድምፁ ብዘየገድስ ክረዳዳእ ይፍትን እየ። ሃብታም ኢኻ ብቋንቋ። ኣልሓምዱሊላህ። እወ። እዚ ኒዕማ እዩ። እዚ ኣካዳሚ እንተሪኢኻ ይምክን ልዕሊ ዜሮ ቁሩብ ተየር። እወ። በቲ ተመክሮ ክሪኦ ከለኹ ግን፣ ዋ፣ ተመስገን፣ ሸውዓተ ዩኒቨርሲቲ ዝወዳእ ኮይኑ ይስምዓኒ። ጽቡቕ፣ ከም ንገሊኡ ከም ኣቦኡ ኢኻ፣ ንፍቕርን ስኒትን ኢኻ ትጓዓዝ፣ ይመልኣልካ ሳልሕ። ኣሜን። ካብ ቀደም ዝነበረ ባህሪ ድዩ እዚ? እወ፣ ሎሚ ምስ ዕቤት፣ ምስ ጻዕዳ ጸጉሪ ምውጻእ፣ ምናልባት ምስ ዘረባታት ምብዛሕ፣ ገለገለ ጸርጸር ምልክታት የርኢ እየ ምስ ዕቤት ይምክን። ይመጽእ ይኸውን እዩ። ሰብ እንድሕር ናብ ሰብዓታት ናብ ላዕሊ እንድሕር ደይቡሲ፣ እዋ። ናብቲ ንእሽተን ቆልዓ ይምለስ ዝበሃል ኣዘራርባ ኣሎ። ግን ተጠንቂቐ፣ ንዳግማይ ንምጉባዝ፣ ድሌት ኣለኒ፣ ፈንጠርጠር ይብል እየ። ግን ቀደም፣ ፈጺምካ ኣብ ንእስነት ዋላ ሓንቲ ግጭት ዝበሃል ዋላ ገለ ዝበሃል ኣይፈልጥን እየ። ስለዚ፣ ምስ ሰብሲ ሕውስ ባህሪ፣ ሰላም ክትረክብ፣ ሰላማዊ ባህሪ ዝፈቱ፣ ባእሲ ኣይፈቱን እየ። ጽቡቕ። ፍቕሪ እዩ ዝፈቱ። እወ። ምጽዋግ ኣይፈቱን፣ ፍሽኽታ እዩ ዝፈቱ። ልክዕ እወ። እወ። እዚ ብግብሪ ንርእዮ እዩ። እወ። ብዘይካ ኣብ ናይ ዜና ስራሕ፣ እወ። ኣብቲ ስነ ጥበብ ኣብ ምንታይ ኢኻ ትዋሳእ? ግጥምታት ኣሎ፣ ድራማታት? እወ፣ ድራማ ኣብ ሬድዮ ባዕልኻ ትደርሶ? ባዕለይ ይደርሶ። ተዋሳኣይ ይኸውን። ሓደ ክልተ ሰለስተ ፊልምታት፣ እንታይ ሽሙ እውን ካብ ምስሊ መግዛእቲ ጀሚርካ ዝነበራ ፊልምታት ብትግርኛ ገለ ሰለስተ፣ ትግረ ክልተ፣ ገለሲ ገለ ፈንጠርጠር ከም ይብል። ጋዜጠኛ ጥራይ ዘይኮነ፣ ከም እወ፣ ስነ እወ፣ ጥበባዊ። እወ፣ ስነ ጥበብ። ኣሃ። ስለዚ ሲ ይፍትን እየ፣ ይፈታትን እየ። ኣሃ። እወ፣ ዕድል ክረክብ ከለኹ ሲ ይፍትን እየ። ሕራይ ሳልሕ፣ እስኪ ኣብ መደብ እናሰራሕካ ከለኻ ዘጋጠመካ ብፍሉይ ትጠቕሶ እንታይ ኣሎ? ኣነስ ተስሓቐኒ ሓደ ብጻይ ሳንዲያቆ ዝበሃል ኣሎ። ሳንዲያቆ ዝበሃል ኣሎ ሲ፣ ኣዎ። ምስኡ ዘጋጠመትኒ ብጣዕሚ እብል። ሕራይ። ሕጂ፣ ርእሲ ኣብ ባሕሪ፣ ናብ ቀይሕ፣ ካብ ግራጭ ተቐይሩ እቲ ጸጉረይ፣ መልክዑ ቀይሩ። ድሕሪኡ ጻዕዳ ኣምጺኡ። ዋእ፣ ኣታ እዚ ጻዕዳስ እንታይ ገብረ? እንታይ ገይረ? ጸሊኤዮ። ሓንሳብ ይሽፍኖ፣ ሓንሳብ ሲበት። ገለ፣ እወ፣ ሲበት። እወ። ደሓር ከዓ ብዓፋር እንታይ ይበሃል? ሽበትሲ ክሕባእ ኣይተወለድኩን ይብል። እዚ ስቕ ኢልና ንሓብኦ ዘለና። እወ፣ ኣይሕባእን እዩ። እወ። ሕጂ ቴንታ ገብረሉ። ሕጂ ሓንቲ መዓልቲ ገለ ቅጭ ምስ መጸኒ ሻምቦ ገይረ ሕጽብ ኣቢለ፣ ጻዕዳ ኮይነ ወሪደ። ሳንዲያጎ ኣብ ሽዑ ይጸንሓኒ። ሳንዲያጎ። እወ። ሕጂ ሳንዲያጎ ዓፋር ይዛረብ እዩ፣ ኦሮሞ ይዛረብ እዩ፣ ኣምሓርኛ ይዛረብ እዩ፣ ሓደ ሸሞንተ ቋንቋ ይዛረብ እዩ። እወ። ብዓፋር ተዛሪቡ እንታይ ኢሉኒ? ኣልያ፣ ሳልሕ እየን በረሊቶ መይሳ ደጋት። ኣብ ዜና ሳልሕ ዝበሃል ወድኻ ኣሎ ይብለኒ። እወ። ኣምሺ ኢለ። ምኽንያት ሲ ትማሊ ጸሊም ጸጉሪ ርእንስ ሎም መዓልቲ ጻዕዳ ምስ ረኣየ፣ ወድኹም ኣብ እንዳ ዜና ኣሎ ድዩ? እንታይ ኢልካ እዩ ሽዑ? ሕጂ ተቐይሩ ኣሎ እዚ መሳርሒታት ብምሉእ፣ እቲ ኣናሎግ ዝነበረ ሕጂ ናብ ዲጂታል ተቐይሩ ኣሎ። ከመይ ትስጉም ኣለኻ እስኻ? ወላሂ ኣልሓምዱሊላህ፣ ብተዓቕመይ ሳላሲ ቴክኖሎጂ፣ ድሓር ከዓ እቲ ንስራሕ፣ ነቲ ቴክኖሎጂ ቴክኒክ ዝሓዝዎ ስታፍ ብጣዕሚ ከም ንመሃር እሞ ባዕልና ቴክኒሻናት ከም ንኸውን ገይሮምና። ብጣዕሚ ንሳ ተኹርዓኒ። ምኽንያቱ ኣነ ኣብ ዲጂታል መደብ ተዓጻጺፈ መሊኤ ባዕለይ ክሰርሕ ከለኹ ብጣዕሚ ከምዚ ዩኒቨርሲቲ ዝወዳእ ኮይኑ ይስምዓኒ። ስለዚ እሱ ዓቢ ማዕረ እዞም መንእሰያት ትጎይ ኣለኻ። እዋ፣ ንዳግማይ ምጉባዝ ስፖርቲ፣ ንዳግማይ ምጉባዝ ከዓ ኣብቲ ስነ ፍልጠት ምስኦም እንድሕር ዘይተጓዒዝካ ንድሕሪ ሸተት እንዳበልካ ኢኻ ትኸይድ። ስለዚ እወ፣ ተሳዒርካ ኣለኻ ወይ ድሕሪት ተሪፍካ። ስለዚ ምስኦም ትስጉም ኣለኻ። ክሳብ ባዕሉ እቲ እርጋን ዘንበርክኸኒ ክንበርክኽ ኣይደልን እየ። ጽቡቕ። እዚ ሞራል ዘለዎ ሰብ ዝብሎ እዩ። ኣብ ሜዳ እስኪ፣ ኣብ ሜዳ ኣብ ዝነበርካሉ እዋን እንታይ ኣሎ ትዝክሮ ከም ፍሉይ ኢልካ ኣብ ኣእምሮኻ ኩሉ ግዜ ዝቕጀለካ? መጀመርታ ኣብ ሓይልታት ኣብ ዝተወዛዕከሉ ታዕሊም ወዲኤ ጓል ነይራ። መራሕቲ መስርዕ ጓል ዘለታ ሓይሊ በጺሓትኒ። ጓል ኳስ ትበሃል፣ ሕጂ ፍሉይ ቤት ፍርዲ ኣላ። ከም ዳኛ ኣላ። ምጽእ ምስ በልኩ ምሸት ሲ ኣነሲ ማሻኣላህ ክድለ እዩ ዝኸውን ብረት ተሰኪመ ከምዚ ገለ ጅግና እያ ትቆጽረኒ። ግን ኣነ ቁሩብ ተመክሮ የብለይን። ኣበይ እዚ? ኣብ ኩናት የብለይን። ኣበይ ኣብ ኩናት እዚ? ተመክሮ የብለይን። ኣብ ሜዳ ይብለካ። እዋ፣ ቦታ? ደሓን ቦታ ኣብዚ ከባቢ ኩበ ይበሎ። ከባቢ ግንዳ። ሕራይ። ሕጂ፣ እዋ፣ ኣብ ሰላሕ ንሕና ንኹዕት ኣላ፣ ሓሉ ኣብቲኣ። እዛ ድፋዕ ክሳብ ንኹዕት ሓሉ ትብለኒ። ዋ፣ ኣነ ከመይ ገይረ? ኣነ እኮ ብተክቲክ ምስ ሰብ እንዳተዋጋእኩ እምበር ክንዲ ገለ ይኸውን ሲ ኣብቲ ሓልየስ ሕጂ ጥይት ክህረብ ከመይ ገይረ ክኸይድ? ዋ፣ እዚ ጌጋ እዩ ይብላ። እዋ። ካድር ኮይነላ። እዋ። ሓር መራሕ ጋንታ ነይሩ፣ ምስኡ ተረዳድያ፣ በለ ብሰላሕ ጽናሕ ኢላትኒ። ግበር፣ ፈራሕ ኢኻ፣ ገለ መለ ይበለትኒ። ግርማይ ዝበሃል ነይሩ፣ ሕጂ ሓደ መደበር ፖሊስ፣ ኣብ ፖሊስ ኣሎ። ንእሽተን መንጁስ፣ ዝነኣሰ። እዋ። ፈጢሩ ኣሎ ኢላቶ። ኣቤት! ንዓ ሃሉ ኢላቶ። የሰር ኢሉ ብረት ዕምር ኣቢሉ ሸተት ኢሉ ኸይዱ። እዋይ፣ መይቲ ማለት እያ ደይተ። ሕጂ ኣነ እዚ ወደይ ዝኸውን፣ ከምዚ ገይሩስ እዚ ውርደት እዩ። ሕጂ እንድሕር ዘይጸዊዖምኒ ባዕለይ ክኸይድ እየ። እዋ። ንሶም እንታይ ሓሲቦም ኣለዉ? መጀመርያ እዚ ቆልዓ ክኸይድ እሞ ድሕሪኡ ኣነ ክትክኦ። ኣነ ተዳልየ ኣለኹ ሕጂ። ዋላ እቲ ዘይጸውዑኒ ኣነ ክብል። ኣብ ሰላሕ ትብለኒ። ተረዲኡኒ ኣሎ፣ ብረተይ ዓሚረ። እወ። ሕጂ እዚ ዓቢ ከም፣ ዝክሮ ኩሉ ግዜ። ኩሉ ግዜ ዝክሮ። ኣሃ። እሞ ኣብቲ ሰዓትካ ከኣኽላ ይመጽእን እዩ። ከምዚ ገይሮም ክምህሩኻ ከለዉ ብጣዕሚ ዘይርስዖም ዝኽሪ እዩ። ዝኽሪ እዩ። ብጣዕሚ፣ ብጣዕሚ። ከምኡታት ተመክሮሲ ብዙሕ እንድዩ ዘሎ። ኣብ ባሕሪ ቀደም ዘሳተፈና ነገር፣ ብዙሕ ዘይውዳእ ነገር እንድዩ። ሕጂ እዚኣስ ኣብ ሓይልታት ብጣዕሚ ዓባይ ተመክሮ ወይ ከዓ እቲ ዝኽሪ። ዝኽሪ ኮይናትኒ። ኣብ ስድራ፣ ንደቅኻ፣ በዓልቲ ቤትካ ተዘናግዖም ዶ ከምዚ እንዳገበርካ ሳልሕ? እወ፣ ኣብ ስድራኻ ምምሕዳር ዓብዪ ከቢድ እዩ። ካብ ስድራኻ ምእዛዝ እንድሕር ዓቕሚ ሂቡካ፣ ካሊእ ሚልዮን ሰባት ምእዛዝ ይሰልጥ። ምኽንያቱ እቲ ዝኸበደ ስድራ ምምራሕ እዩ። ኣብኡ ድኽመት ኣለኒ፣ ግን ይፍትን እየ፣ ግን ኣብኡ ድኽመት ኣለኒ። ሕጂ ብዘይ ቀልዓለም ስድራ ምምሕዳር እቲ ዝዓበየ ነገር እዩ። ተስሕቖም ዶ? ይፍትን እየ፣ እወ። ይገብር እየ፣ ግን ዝያዳ ካብቲ ስድራይስ ኣብ ካልኦት እንታይ ሽም፣ እንታይ ሽም ይዛይድ። ይዛይድ። ኣሃ፣ ውጽእ ምስ በልካ? ውጽእ ምስ በልካ ከም ምዝናጋዕ ይጥቀመሉ። ኣሃ። ኣብ ስድራይ እውን ኣይሓምቕን እየ፣ ገለ፣ ገለ፣ ገለ ገብር እየ። ከመይ ትሰግሮ ኣለኻ እዚ እዋን ኮሮና? መጀመርያ ምስ ሰማዕካ እንታይ ኢልካ? ኣብዚ ኩነታት እዚ ከመይ ሰጊርካዮ? ወላሂ፣ መጀመርያ። ኣልሓምዱሊላህ፣ ኮሮና ክንሰምዕ ከለና፣ መጀመርያ ብቻይና ምስ ሰማዕና፣ እዚ ንሓሰማታት ዝበልዑ ወይ፣ ገለ ካብቲ መንገዲ እምነታት ወፂኦም ዘለዉ ዘጋጥም ዘሎ ብድሆ ኮይኑ ይስምዓኒ ነይሩ። ደሓር ግን ኣብ ኩሉ ዓለም እንዳተዘርግሐ ምስ መጸ፣ ቅድም ዝነበረ ናይ ሃይማኖታዊ ዛንታ ጣዑን ዝበሃል ሕማም ክወርድ ከሎ ሰብ ተወሺቡ ከም ዝነበረ ሓደ ተመክሮ ነይሩ። ደሓር ህዝባዊ ግንባር ዋላ ውጽኣት ዝሓዞ ሰብ ምውሻብ ከም ባህሊ ሒዝዎ ስለ ዝነበረ፣ ብዙሕ ኣይተገረምናን። እወ፣ ማለትሲ እቲ መንግስቲ ኣተሓሕዝኡሲ ጽቡቕ። እንታይ ሱብሓነላህ ረቢ፣ ሓደ ብባጀቱን ብገለመሊኡን ዝሓመመ ሰብ ኣሕውዩ ከፋኑ ከሎ ዓብዪ ጸጋ እዩ። እቲ ዘየሰክፈና ነገር ማለት እዩ። ዓብዪ ጸጋ እዩ። ካልኣይ ኮሮና ክንብል ከለና እንታይ ለሚድና ሕጂ? እንታይ መጺኡ? ካብቲ ንጋገዮ ዝነበርና መስመራት መስርሕ ሓዚሉልና ኣሎ ጎይታ። ካብ ረስሓት ኢድ ሒዝና ሰላም፣ ዘየድሊ ምስዕዓም፣ ዘየድሊ ምቅርራብ፣ ዘየድሊ ዝሙት፣ ምግፋሕ ውራያት ገለመለ ንኸይኸውን ዓብዪ ተመክሮ ሂቡና፣ ተጠንቀቑ ኢሉና። ስለዚ ንሕና ብሃገር ብኤርትራ ክንሪኦ ከለና ኣልሓምዱሊላህ ጽቡቕ ኣለና ክሳብ ሕጂ። ንሕናን ከባቢናን ዓለምን ከዓ ሰላም ክወርዶ ወይ ከዓ ምሕረት ክወርዶ ንልምን ኢና። ስለዚ ዘፍርሕ የብልካን፣ ምኽንያቱ ዘፍርሕ የብልካን። ንቕሓት መጺኡ ኣሎ። ካልኣይ ከዓ ዘይተርፍ ጉዕዞ እንተመጺኡ እውን ኣብ ዓለም ነባሪ ከም ዘይኮንካ ትፈልጥ። ነቲ ንቕሓት ሒዙ ዘሎ ህዝብን መንግስትን ይቕንዓና፣ ይቕንዓዮ እቲ ስራሕ። ወሰላም ዓለይኩም። ጽቡቕ። ሳልሕ፣ ተመክሮ ናይ ዜና ኣሎካ፣ ኣብ ባህሊ እውን ትግደስ፣ ትመራመር፣ ስነ ጥበብ እውን ከምኡ ትዋሳእ፣ ከም ተዋሳኣይ ኮንካ እውን ኣብ ድራማታት መጽሓፍ ከተዳሉ ትሓስብ ዶ? ነባሪ ዝኾነ። እወ፣ ደሓን እዩ፣ እቲ ድሌት ኣሎ፣ እቲ ማተርያል እውን ይርከብ እዩ። ግን መጽሓፍ ክትሓትም፣ ነባሪ ዝኾነ ታሪኽ ክትስንድ ሓገዝ ክኢላታት የድልየካ፣ ባጀት የድልየካ። እንሻላህ ኩን እንተኢልዎ ክንገብሮ ኢና። ጽቡቕ። እሞ ኡስታዝ ሳልሕ፣ ናይ ብሓቂ መሳጢ ዝኾነ ዕላል ኢና ኣካይድና። ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ኣብ ቀጻሊ ብኻልእ እውን ክንዕድመካ ተስፋ ንገብር። የቐንየልና። ማስ ሜድያ ክንብል ከለና ሓንቲ መልእኽቲ ኣላትና ኣብ ማስ ሜድያ። ጽቡቕ። ጽባሕ ንግሆ ዕዳ ዝኾነና ቃላት ኣብ ማስ ሜድያ ካብ ምዝርጋሕ፣ ነፍሲ ወከፍ ኤርትራዊ ድዩ ካልእሲ ክቁጠብ ክኽእል ኣለዎ፣ ንቕሓት ክመጽእ ኣለዎ። ኣዎ፣ ሰሰናዩ ንቕሓት እንድሕር መጺኡ፣ እቲ ሕውነት እዩ ጽቡቕ። ወላ ሕማቕ ዝተሰምዐካ ከምዚ ምኽሪ ኢልካ ተቕርቦ እምበር፣ ምጽራፍ ኣብ ዓሌት ዶ ኣብ ገለ ዶ፣ እዚ ሕመቕ ስለ ዝኾነ ንከባበር፣ ካብ ምክብባር እዩ። እንታይ እዩ ዝብለና እምነትና? ከይተኸባበርኩም፣ ከይኣመንኩም ኣይክትኸብሩን ኢኹም፣ ከይተፋቐርኩም ከዓ ኣይክትኣምኑን ኢኹም። ዓቢ መልእኽቲ። ኡስታዝ ሳልሕ፣ ነመስግነካ፣ የቐንየልና፣ ክብረት ይሃበልና። መርሓባ፣ ሽኩረን። እወ ባርከይ፣ ዓርከይ።